ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣዲስ ኣበባ ዘጋጠመ ሓደጋ፣ ወዱ ንፕሬዚደንት ኡጋንዳ ምስ ቀዳማይ ሚኒስትር ኣብይ ኣሕመድ ክራኸብ ኣዲስ ኣበባ ምእታዉ፣ ሚኒስትር ዜና ኤርትራ የማነ ገብረመስቀል ብዛዕባ ኣባል ኮንግረስ ኣሜሪካ ዝዘርግሖ ጽሑፍ፣ ኣብ ዶባት ትግራይ ሰራዊት ፈደራል ይዓርድ ምህላዉ ምግላጹን ጌታቸው ረዳ ዝሃቦ መግለጽን፣ ሓድሽ ምሩጽ ፕሬዚደንት ኬንያ ናብ ቤት ፍርዲ ክኸይድ ቁሩብ ምዃኑ ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ርእሰ ከተማ ኢትዮጵያ ኣዲስ ኣበባ ትማሊ ቀዳም ብዘጋጠመ ምፍራስ ህንጻ ብውሕዱ ሽዱሽተ ሰባት ከም ዝሞቱ ሓደ ምንጪ ፖሊስ ሓቢሩ። እቲ ሓደጋ ቀዳም ድሕሪ ቀትሪ ኣብ ክፉት ዕዳጋ መርካቶ ሓደ መኽዘን ድሕሪ ምፍራሱ ዘጋጠመ ኮይኑ፣ ብሰንኪ እቲ ዘጋጠመ ምፍራስ ከኣ ሽዱሽተ ሰባት ህይወቶም ክስእኑ እንከለዉ፣ ቁጽሮም ብልክዕ ዘይተፈለጠ ካልኦት ድማ መጉዳእቲ ከም ዝገጠሞም ሓላፊ ኣሃዱ መርመራ ገበናት እቲ ከባቢ ይብቃል ታመረ ብምጥቃስ መንግስታዊ ማዕከን ዜና ኢትዮጵያ ሓቢሩ። ብመሰረት ሓበሬታ ይብቃል ታመረ፣ ዛጊት ቀለልትን ከቢድን ኣካላዊ መጉዳእቲ ዝበጽሖም ኣስታት ሽዱሽተ ሰባት ድሒኖም ኣለዉ። እቶም ጉድኣት ዝበጽሖም ኣብዚ ሕጂ እዋን ሕክምናዊ ረድኤት ይግበረሎም ኣለዉ ኢሉ። ጠንቂ ናይቲ ፍጻመ ንምፍላጥ መርመራታት ይካየድ ከም ዘሎ ብምጥቃስ፣ ይብቃል ታመረ፣ ዜጋታት ኣረጊትን ዝዓነውን ህንጻታት ኣብ ዝጥቀምሉ እዋን ሓያል ጥንቃቐ ክገብሩ፣ ኣብ ከባቢኦም ኣድላዪ ጥንቃቐታት ክግበረሉ ዘለዎ ዝኣረገ ህንጻ እንድሕር ኣሎ ድማ ንዝምልከቶም ትካላት መንግስቲ ጸብጻብ ከቕርቡ ጻውዒት ኣቕሪቡ። ላዕለዋይ ኣማኻሪ ፕሬዚደንት ዩዌሪ ሙሴቪኒ ኣብ ፍሉይ ስርሒታትን ኣዛዚ ሓይልታት መሬት ኡጋንዳን ዝኾነ ወዱ ነቲ ፕሬዚደንት ሌተናንት ጀነራል ሙሆዚ ካይነሩጋባ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንኽዘራረብ ኣዲስ ኣበባ ኣትዩ። ሌተናንት ጀነራል ሙሆዚ ካይነሩጋባ ኣብዚ መገሽኡ ሚኒስተር ጉዳያት ወጻኢ ኡጋንዳ ኦኬሎ ኣርያም ዘሰነዮ ኮይኑ፣ ብዕድመ ቀዳማይ ሚኒስትር ኣብይ ኣሕመድ ኣብ ኢትዮጵያ ከም ዝርከብ ድማ ተገሊጹ ኣሎ። እዚ ናይ ኡጋንዳ ልኡኽ ኣዲስ ኣበባ ኣብ ዝኣተወሉ እዋን፣ ኣምባሳደር ኡጋንዳ ኣብ ኢትዮጵያ ሮቤካ ኦሞጎ፣ ኣማኻሪት ምክልኻል ኡጋንዳ ኣብ ኢትዮጵያ ኮሎኔል ፍሬድ ዛኪየን፣ ብዋና ዳይሬክተር ሃገራዊ ኣገልግሎት ስለያን ጸጥታን ኢትዮጵያ ተመስገን ጥሩነህን ተሓጋገዝቱ ሲሳይ ቶላን ታዛር ገብረእግዚኣብሄርን ዝምራሕ ላዕለዎት ሰበ ስልጣን ከም ዝተቐበልዎ ተገሊጹ። ቅድሚ ምብጋሱ፣ እዚ ወዱ ንፕሬዚደንት ኡጋንዳ ዝኾነ ሙሆዚ ብመንገዲ ወግዓዊ ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዝነበረ ጽሑፍ፣ ናብ ኢትዮጵያ ብምኻድ ኣብ መንጎና ምርድዳእ ንምምጻእ ክፍትን እየ። ምርግጋእ ምብራቕ ኣፍሪቃ ኣብ ክልተ ሃገራት ኢትዮጵያን ኡጋንዳን እዩ ዝምርኮስ። ሩባ ኣባይ ካብዘን ክልተ ኣዴታት ኣፍሪቃ እዩ ዝጅምር። ኣብ መንጎና ምርድዳእ ንምምጻእ ክፍትን እየ ናብ ኢትዮጵያ ዝኸይድ ዘለኹ። ኢየሱስ ክርስቶስ ምሳና ይኹን ክብል ኣብ ትዊተር ጽሒፉ ነይሩ። ሙሆዝን መሳንይቱን ምስ ላዕለዎት መኮንናት ሰራዊት ኢትዮጵያ ክራኸቡ እውን ትጽቢት ይግበር። እዚ ሓድሽ ምዕባለ ፕሬዚደንት ሙሴቪኒ ምስ ኣምባሳደር ኢትዮጵያ ኣብ ኡጋንዳ ኣለም ጸሃይ መሰረት ኣብ ኢንቴቤ ተራኺቡ ዝርርብ ድሕሪ ምክያዱ ሓደ ወርሒ ጸኒሑ እዩ። ኣቐዲሙ እዚ ኢትዮጵያ ኣትዩ ዘሎ ወዱ ንሙሴቪኒ ዝኾነ ሌተናንት ጀነራል ሙሆዚ ምስ ኣምባሳደር ኢትዮጵያ ኣብ ኡጋንዳ ክልቲኦም ኣዝዩ ምሕዝነታውን ግሉጽን ዘተን ከም ዘካየዱ ተዛሪቡ ነይሩ እዩ። ሌተናንት ጀነራል ሙሆዚ ኲናት ትግራይ ካብ ዝጅምር ኣትሒዙ ወትሩ ኣብ ጎኒ ሓይልታት ትግራይ ከም ዝኾነ ዝገልጽ ናይ ትዊተር ጽሑፋት ክዝርግሕ ዝረአ ዝነበረ ኮይኑ፣ እቲ ንትግራይ ዝገብሮ ዝነበረ ደገፍ ከኣ ብወገን መንግስቲ ፈደራል ኢትዮጵያ ቁጥዐ ኣላዒሉ እዩ ነይሩ። ሚኒስተር ዜና ኤርትራ የማነ ገብረመስቀል ንኣባል ኮንግረስ ኣሜሪካ ዝኾነ ብራድ ሼርማን ዝጠቐሰሉ፣ ንሱን ንዕኡ ዝመስሉን ካብ ሓቂ ዝረሓቐ ሓበሬታ ብዛዕባ ኤርትራ ይዝርግሑ ኣለዉ ክብል ተቓውሞኡ ጽሒፉ። ከም ዝዝከር፣ ኣባል ኮንግረስ ኣሜሪካ ዝኾነ ብራድ ሼርማን ኣብ ዝሓለፈ እዋናት ናብ ትግራይ ብወገን ወደብ ኤርትራ ሰብኣዊ ረድኤት ዘይኣተወሉ ምኽንያት እንታይ እዩ ብምባል ሕቶ ኣብ ኮንግረስ ከልዕል ተራእዩ ዝነበረ ኮይኑ፣ ኣብ ዝሓለፈ ወርሒ ነሓሰ ዕለት 18 እውን ንሓደ ብሓንቲ ዘ ኢኮኖሚስት እትበሃል መርበብ ሓበሬታ መክታ ኤርትራ እታ ሰሜን ኮርያ ናይ ኣፍሪቃ ብዝብል ኣርእስቲ ዝተጻሕፈ ዓንቀጽ ኣብ ናይ ውልቁ ናይ ትዊተር ሕሳቡ ኣቐሚጡ እዩ ነይሩ። ሕጂ ኸኣ ሚኒስተር ዜና ኤርትራ የማነ ገብረመስቀል ነዚ ኣባል ኮንግረስ ዝጠቐሰ ዘርጊሕዎ ኣብ ዘሎ ናይ ተቓውሞ ጽሑፍ፣ ኣባል ኮንግረስ ኣሜሪካ ብራድ ሼርማንን ንዕኡ ዝመስሉን ንኤርትራ ዝምልከት ናይ ጸለመ ሓበሬታ ዳግመ ምጥቃምን ናይ ሓሶት ክሲ ምኽሳስን ተገዲሶም ምውጥዋጥ ይቕጽሉ ኣለዉ። መርዛም ኣጀንዳኦም ብዓሚቕ ጁባ ዘለዎም ሎቢስትን ካልኦት ጸቢብ ረብሓታት ዘለዎም ሰብ ፍሉይ ረብሓ ጉጅለታትን ዝድረኽ እዩ ብምባል ነቒፍዎ። ኣብ መንጎ ክልላዊ መንግስቲ ትግራይን መንግስቲ ፈደራል ኢትዮጵያን ናብ ዘተ ሰላም ክወስድ እዩ ክበሃል ዝጸንሐ ምቅርራብ ሓርፊፉሉ ኣብ ዘሎ እዋን፣ ከምኡ ድማ ክልቲኦም ወገናት ንሓድሕዶም ይካሰሱሉ ኣብ ዘለዉ ግዜ፣ ናብ ዶባት ትግራይ ብዝሒ ዘለዎ ሰራዊት ፈደራል ይጽጋዕ ምህላዉ ተገሊጹ። ብወገን መንግስቲ ፈደራል ወሃቢት ቃል ቀዳማይ ሚኒስተር ኢትዮጵያ ዝኾነት ቢሌነ ስዩም ንጋዜጠኛታት ኣብ ዝሃበቶ መግለጺ፣ ሓይልታት ትግራይ ብመንገዲ ትካላት ሰብኣዊ ረድኤት ኣጽዋር ረኺቦም ኢላ ክትከስስ እንከላ፣ ብወገን ትግራይ ድማ ነቲ ዘሎ ምዕባለታት ብዝምልከት ብጌታቸው ረዳ ኣብ ዝወጸ መግለጺ፣ መንግስቲ ፈደራል ኢትዮጵያ ሰራዊቱ ኣብ ኩሉ ግንባራት ይዕርድ ኣሎ ኢሉ። ጌታቸው ረዳ ኣብቲ ዘርጊሕዎ ዘሎ ጽሑፍ ቃል ብቓሉ ስርዓት ኣዲስ ኣበባ ሙሉእ ብሙሉእ መሊሱ መርዛም ፕሮፓጋንዳ ዝኾነ ዲፕሎማሲኡ ብሙሉእ ናህሪ ኣብ ኲናት ኣቐሚጥዎ ኣሎ። ላዕለዎት ወተሃደራውያን መራሕቶም ብብሕቲ ነቲ ዘሕዝን ትእዛዝ ዝሃበ ካብ ትእዛዝ ወጻኢ ዝኾነ መኮነን እዩ ዝብል ተቃውሞታት እኳ እንተገለጹልና ብወግዒ ተኹሲ ከም ዝኸፈቱልና ክሒዶም ኣለዉ። ብርግጽ ዘሕዝን እዩ ነይሩ። ይኹን እምበር እቲ ተግባር ናይ ሓደ ካብ ትእዛዝ ወጻኢ ዝኾነ መኮነን ኣብ ዋዒ ናይ ህሞት እዋን ዝተወሰነ ተግባር ኣይነበረን። ብዝለዓለ ማዕረግ ዘለዎ በዓል ስልጣን ተኣዚዙ ብኡ መሰረት እዩ ተፈጺሙ። እቲ ኩሉ ኣብ ግንባራት ዘሎ ሰፊሕ ምትእኽኻብ ሰራዊት ኣወዳት ኣራት ኪሎ ዳግማይ ወተሃደራዊ ዓቕሞም ክፍትኑ ድልዋት ምዃኖም ዘርኢ ንጹር ምልክት እዩ። እቲ ሰብኣዊ እገዳ ንትግራይ ንምውዳእ ኣይኣኸሎምን። እቶም ብስም ሰላም ንኣብይ ኣሕመድ ክሕብሕቡ ዝጸንሑ ሕጂ እውን ናብታ ጌጋ ገረብ ክነብሑ እዮም። ብርግጽ ዘሕዝን እዩ ብምባል ሰራዊት ፈደራል ኣብ ዶባት ትግራይ ይዓርድ ከም ዘሎ፣ ከምኡ ድማ እቲ ኣብ ደደቢት ዝተገብረ መጥቃዕቲ ብላዕለዋይ ኣካል ዝተኣዘዘ ከም ዝነበረን ሓቢሩ። ሓድሽ ፕሬዚደንት ሃገረ ኬንያ ኮይኑ ዝተመረጸ ዊልያም ሩቶ ብዛዕባ ሕጋውነት ምዕዋቱ ዝምልከት ንዝቐረበሉ ብድሆታት ኩሉ ኣብ ቤት ፍርዲ ክምጉቶ ድሉው ከም ዘሎ ኣፍሊጡ። ውጽኢት ምርጫ ኣብ ዝተነግረሉ ሒደት ሰዓታት ድሒሩ ኣርባዕተ ካብቶም ሸውዓተ ኣባላት ኮሚሽን ምርጫ ብኣቦ ወንበሮም ከም ዝተገለሉ ድሕሪ ምግላጾም እቲ ጉዳይ ናብ ቤት ፍርዲ ክቐርብ ከም ዝኽእል ማዕከናት ዜና እታ ሃገር ይገልጻ ኣለዋ። ንሓምሻይ ግዜ ተወዳዲሩ ዘይተዓወተ ብራይላ ኦዲንጋ ዝምራሕ ሰልፊ ብኣባላት ኮሚሽን ምርጫ እታ ሃገር ቀሪቡ ዘሎ ክሲ ናብ ቤት ፍርዲ ብምውሳድ ሕጋዊ መዕለቢ ክግበረሉ ምዃኑ ኣፍሊጡ። ሓፈሻዊ ምርጫ ኬንያ ናጻን ርትዓውን ምንባሩ ብተዓዘብቲ ጉጅለታት ስለ ዝተመስከረ ራይላ ኦዲንጋ ከቕርቦ ዝዳለወሉ ዘሎ ክሲ እንታይ ምዃኑ ኣይተነጸረን። እቶም ኣርባዕተ ኣባላት ኮሚሽን ምርጫ ናይ መወዳእታ መስርሕ ምቑጻር ተኻይዱ ተዓዋቲ ንምልላይ ሒደት ደቓይቕ ምስ ተረፎ ኣቦ ወንበር ኣዋሲኑና ክብሉ እዮም ዝኸሱ ዘለዉ። ድሕሪ ነፍሲ ወከፍ ፕሬዚደንታዊ ምርጫ ሕንፍሽሽ ክረኣየላ ዝጸንሐ ኬንያ ወዲ 55 ዓመት ዊልያም ሩቶ እንተዘይተዓዊቱ ናዕቢ ክበጋገስ ተኽእሎ ኣሎ ተባሂሉ ተሰጊኡ እዩ ጸኒሑ። ኣብ ሃገር ህንዲ ኣገራሚ ብዝኾነ መልክዕ ባንካ ኣብ ዝተባህለት ከተማ ሓደ ጉጅለ ገበነኛታት ናይ ሓሶት መደበር ፖሊስ ብምምስራት ን8 ኣዋርሕ ዝኣክል ህዝቢ ከደናግሩ ከም ዝጸንሑ ተገሊጹ። እቲ ጉጅለ ገበነኛታት ሽዱሽተ ኣባላት ከም ዝነበርዎ ናይ ሓሶት ናይ ፖሊስ መለለይ ክዳን ብምውዳይ ድማ ካብ ነበርቲ እቲ ከባቢ ጉቦ ክቕበሉን ካልእ ዘይሕጋዊ ተግባራትን ክፍጽሙ ከም ዝጸንሑ ሕጂ ኣብ ትሕቲ ቀይዲ ምስ ኣተዉ ፖሊስ እታ ሃገር ኣፍሊጡ ኣሎ። እዚ ፍጻመ ኣገራሚ ዝገብሮ ከኣ ካብቲ ናይ ሓሶት መደበር ፖሊስ ኣብ 3 ኪሎ ሜተር ኣብ ዘይርሕቕ ከባቢ ናይ ብሓቂ መደበር ፖሊስ ምንባሩ እዩ። እቶም ጉጅለታት ገበን ንነበርቲ ጸገማቶም ክፈትሑሎም ምዃኖም ብምሕባር ብሓሶት ይንቀሳቐሱ፣ ከምኡ ድማ ክፍሊት ወይ ድማ ጉቦ ይሓቱ ከም ዝነበሩ፣ ንገለ ነበርቲ እውን ኣብ ናይ ሓሶት መደበር ስራሕ ከም ዝቖጸሩ ተሓቢሩ ኣሎ። እቲ ገበን ክቃላዕ ዝኸኣለ ሓደ ሓቀኛ ኣባል ፖሊስ ንሓደ ካብቶም ናይ ሓሶት መደበር ፖሊስ መስሪቶም ዝነበሩ ገበነኛታት ዘይሕጋዊ ዝኾነ ብረት ሒዙ ድሕሪ ምርኣዩ ክሓቶ ምስ ጀመረ እዮም ተቓሊዖም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።